ሰላም ጥዕና ሃበልና፣ ከመይ ትቕንዩ ክቡራት ተኸታተልቲ SBS ትግርኛ? ንሰዓት ተዳለወ ዜና እንሆ፣ ፈለማ ርእስታቱ ክነቐድም። ኣብ ትግራይ ቅትለት፣ ጭውያ፣ ዓመፅን ዕንወትን ከም ዝቐጸለ ተገሊጹ። ኣብ ኤርትራ ግፋ ዜጋታት ሕጂ እውን ከም ዘየቋረጸ ተሓቢሩ። ምክትል ዋና ጸሓፊ ውድብ ሕቡራት ሃገራት ኣብ ጉባኤ ምሕደራ መርበብ ሓበሬታ ንምስታፍ ኣዲስ ኣበባ ኣትዮም። ኣብ ወጻኢ ብኤርትራውያን ዝተሰርሐት ፊልም ኣድናቖት ረኺባ ዝብሉ ነሰዓት ተዳለዉ ዜናታት እዮም። ናብ ዝርዝር ትሕዝትኦም ክንሰግር። ኣብ ትግራይ ቅትለት፣ ጭውያን ዓመፅን ዜጋታት ከምኡ ድማ ዕንወትን ምርሳይን ንብረታት ከም ዘየቋረጸ ተገሊጹ። ወሃቢ ቃል መንግስቲ ትግራይ ኣቶ ጌታቸው ረዳ ኣብቲ ከባቢ ሰራዊት ኤርትራ ጅምላዊ ቅትለት ከም ዝፈጸመ ሓቢሮም ኣለዉ። ወሃቢ ቃል መንግስቲ ትግራይ ኣቶ ጌታቸው ረዳ ትማሊ ብትዊተር ኣብ ዘርግሕዎ ሓበሬታ፣ ሓይልታትና ስምምዕ ፕሪቶርያን ኬንያን ንኸተግብሩ ካብኣቶም ዝድለ ኩሉ ይፍጽሙ ኣለዉ። ወተሃደራት ኤርትራ ድማ ኮነ ኢሎም ህጻናትን ደቂ ኣንስትዮን ዝርከቦም ዜጋታት ይቐትሉን ይጋፍዑን ኣለዉ። ኣብ ማይ ኣባይ ንኣማኢት ሰባት ብጅምላ ቀቲሎም ሃብቲ እውን የዕንውን ይሰርቁ ኣለውን። መንግስቲ ኤርትራ ሰላም ክህልው ከም ዘይደሊ ፍሉጥ እዩ። ነዚ ዞባ ናይ ምሕማስ ድልየቱ ጠጠው ከብል ግን ብወገን መዋዓዕልትናን ማሕበረሰብ ዓለምን ጸቕጥታት ክግበር ንጽውዕ ኢሎም ኣለዉ። ኣሶሲየትድ ፕረስ ንሰራሕተኛታት ሰብኣዊ ረድኤት ተወኪሱ ኣብ ዘርግሖ ሓበሬታ ድማ ስምምዕ ሰላም ፕሪቶርያ ካብ ዝፍረም ሰለስተ ሰሙን መሊኡ ኣሎ። እንተኾነ ምስ መንግስቲ ኢትዮጵያ ዝሸረኹ ሓይልታት ንህዝቢ የጋፍዑ፣ ይጭውዩ፣ ይዕምጹ፣ ሃብቲ ትግራይ የዕንውን ይራስዩን ከም ዘለዉ ንሰራሕተኛታት ሰብኣዊ ረድኤት ተወኪሱ ጸብጺቡ ኣሎ። ብመሰረት ዝዘርግሖ ሓበሬታ ኣብ ጎድኒ መንግስቲ ኢትዮጵያ ዘለዉ ዕጡቓት ኣምሓራን ወተሃደራት ኤርትራን ኣብ ሽረ ማዕበላዊ ማእሰርቲ ዜጋታት ይፍጽሙ ከም ዘለዉ ንክልተ ሰራሕተኛታት ሰብኣዊ ረድኤት ሓቲቱ ብዙሓት መናእሰይ ትግራይ ብወተሃደራት ኤርትራ ክግፈፉ ምርኣዮም ከም ዝነገርዎ፣ እቲ ሓደ ብውሕዱ 300 መናእሰይ ክግፈፉ ምርኣዩ ከም ዝሓበረሉ ገሊጹ ኣሎ። ኣብ ደቡብ ትግራይ ኣብ ኣላማጣን ኮረምን እውን ብዕጡቓት ኣምሓራ ዝተኣስሩ ተጋሩ ብዙሓት ከም ዝኾኑን ካብ ሰራሕተኛታት ሰብኣዊ ረድኤት ሰብ መዚ መንግስቲ ትግራይ ካብ ዝነበሩ ከምኡ እውን ካብ ኣዕሩኽቲ ናይቶም ግዳያት መረዳእታ ኣኪቡ ጸብጺቡ ኣሎ። ብተወሳኺ ኣብ ትግራይ ብሰራዊት ኤርትራ 63 ሰባት ከም ዝተቐትሉ ንማዕኸናት ዜና ትግራይ ብምውካስ ዝጸብጸበ ኮይኑ፣ ኣብ ኣኽሱም እውን ኣርባዕተ ሰባት ከም ዝተቐትሉ፣ ብሓፈሻ ዋላ ስምምዕ ሰላም ይፈጸም መቕተልቲ ግን ኣብ ትግራይ ደው ከም ዘይበለ እዩ ሓቢሩ ዘሎ። ኣብቲ ዞባ ዑደት ከካይዱ ዝጸንሑ ፍሉይ ልኡኽ ሕብረት ኣፍሪካ ምስ ላዕለዎት ሓለፍቲ ትግራይ ድሕሪ ምዝታይ ኣብ ዝሃብዎ ቃል፣ ሓይልታት ትግራይ ዕጥቆም ከውርዱ ዘቕርብዎ ዘለዉ ቀዳማይ ጠለብ ምውጻእ ሰራዊት ኤርትራ እዩ ብምባል ንስምምዕ ዘተ ሰላም ፕሪቶርያን ናይሮብን ዕንቅፋት ክኾኑ ይኽእሉ እዮም ኢሎም ኣለዉ። እዚ ብህወሓት ዝቐርብ ዘሎ ጠለብ ኣብ ዘተ ሰላም ፕሪቶርያ እውን ብተደጋጋሚ ተላዒሉን ፍታሕ ክኸውን ይኽእል እዩ ዝተባሃለ መገድታት እንተለውን ተዘትዩሉን እዩ ዝበሉ እቶም ፍሉይ ልኡኽ፣ ሕጂ እውን ፍታሕ ንምርካብ ጻዕርታት ክነካይድ ኢና ክብሉ ተዛሪቦም። ኣብ ኤርትራ ግፋ ዜጋታት ሕጂ እውን ከም ዘየቋረጸ ተገሊጹ። ድሕሪ ምጅማር ሳልሳይ ዙርያ ኲናት ትግራይ ኣብ ጽዑቕ ግፋ ዝጸንሐ መንግስቲ ኤርትራ ኣብ ፕሪቶርያን ናይሮብን ብስምምዕ ሰላም ድሕሪ ምውድኡ ድማ ኣብ ዝተፈላለዩ ከባብታት ኤርትራ ቀጻልን ጽዑቕን ግፋ ይካየድ ከም ዘሎ ተሰሚዑ ኣሎ። ጠንቂ ናይቲ ድሕሪ ስምምዕ ሰላም ኲናት ትግራይ ዝቕጽል ዘሎ ግፋ ብንጹር ክፍለጥ እኳ እንተዘይተኻእለ፣ ቢቢሲ ኣብ ኤርትራ ካብ ዘለዉ ምንጭታት ረኺበዮ ኢሉ ኣብ ዘርግሖ ሓበሬታ ግን፣ እቲ ቀንዲ ምኽንያት ናይዚ ድሕሪ ስምምዕ ሰላም ዝቕጽል ዘሎ ግፋን ሃደንን ኣብቲ ህዝቢ ደቂ መን ተገፊፎም ናብ ውግእ ክኣትዉ፣ ደቂ መንከ ካብ ሰራዊት ከብሊሎም ወይ ሃዲሞም ክነብሩ ካብ ዝብል ስምዒት፣ እቲ ህዝቢ ኣንጻር ሓድሕዱ ስለ ዘቕንዐ፣ ኤርትራ ንኹላትና ሓደ እያ ትብጽሕና፣ ብማዕረ ከኣ ክነገልግል ኣለና ብዝብል ይካየድ ከም ዘሎን ንመጻኢ እውን ከም ዘይተርፍን እዩ ሓቢሩ ዘሎ። ብኻልእ ወገን፣ ኤርትራ ነቲ ስምምዕ ሰላም ከም ዘይትኣምነሉ፣ ኲናት ንምቕጻል ድሌት ከም ዘሎ ድማ ተመልኪቱ ኣሎ። ሚኒስትሪ ዜና ኤርትራ ኣቶ የማነ ገብረ መስቀል፣ ኣሜሪካ እትመርሐን ሃገራት ምዕራብ ኤርትራዊ ዓቕሚ ብምምጻይ ኮነ ብምስምስ ግህሰት ሰብኣዊ መሰላት ንኤርትራ ንምስይጣንን ብቐጻሊ ይሰርሓ ከም ዘለዋ ክኸስስ ከም ዝጸንሐ ብምዝኽኻር፣ እቲ ንስምምዕ ሰላም ዝምልከት ዝቐረበ መረዳእታ ድማ ኣብ መሬትን ብግብርን ብኩለንተናዊ ዓቕምን ቁመናን ዝጠፍአ ህወሓት ኣብ ወረቐትን ኣብ ዝኽሪ እውን ከይጠፍእ ኣሜሪካ ናይ ህይወት ኣድሕን ተራ ብምጽዋት ኣብ ኣፈታትሓ ናይቲ ግጭት ርኡይ ግሁድ ዕምጻጸ ተፈጺሙ ክብል ንኣሜሪካ ኣብ ጉዳይ ዕርቀ ሰላም ኲናት ትግራይ ዘይፍትሓዊ ተራ ከም ዝፈጸመት ምኽሳሱ ተገሊጹ ኣሎ። መበገሲ ናይዚ ዘየቋርጽ ግፋ ዜጋታት ኣብ ኤርትራ እውን እዚ ክኸውን ከም ዝኽእል እዩ ዝግለጽ ዘሎ። ምክትል ዋና ጸሓፊ ውድብ ሕቡራት ሃገራት ኣብ ጉባኤ ምሕደራ መርበብ ሓበሬታ ንምስታፍ ኣዲስ ኣበባ ኣትዮም። ኣብ ትግራይን ምዕራብ ኦሮምያን ንዓመታት ኢንተርኔትን ስልክን ዝርከቦም ኣገልግሎታት ብምዕጻው እትንቀፍ ኢትዮጵያ፣ መበል 17 ዓለም ለኸ ጉባኤ ምሕደራ መርበብ ሓበሬታ ካብ ሎማዓንቲ ጀሚሩ ኣብ ኣዲስ ኣበባ ኣካየደላ እዩ። ምክትል ዋና ጸሓፊ ኢኮኖሚን ማሕበራውን ጉዳያት ውድብ ሕቡራት መንግስታት ሊ ጁንዋ ኢትዮጵያ ኣብ እተሰናድኦ ዓለም ለኻዊ ጉባኤ ምሕደራ መርበብ ሓበሬታ ንምስታፍ ትማሊ ናብ ኣዲስ ኣበባ ከም ዝኣተዉ ተገሊጹ ኣሎ። እቶም ምክትል ዋና ጸሓፊ ኣብ ኣዲስ ኣበባ ዓለም ለኸ መዕርፎ ነፈርቲ ቦሌ እንትበጽሑ ሚኒስትሪ ዴኤታ ኢኖቬሽንን ቴክኖሎጂን ሁርያ ዓሊ ኣቀባብላ ከም ዝገበራሎም እውን ተሓቢሩ ኣሎ። ኣብ ወጻኢ ብኤርትራውያን ዝተሰርሐት ፊልም ኣድናቖት ረኺባ። ንኹነታት ስደት እትትርኽ ብኤርትራውያን ቀንዲ ተዋሳእቲ ዝተሰርሐት ፊልም ኣብ ብሪጣንያ ንህዝቢ ምስ ቀረበት ልዑል ኣድናቖት ብምርካባ ናይ ኣደ ገጸ ባህሪ ለቢሳ ኣብታ ፊልም ዝተዋስአት ስነ ጥበባዊት ሉላ መብራህቱ ፍናን ከም ዝተሰምዓ ተዛሪባ። እታ ፊልም ኣብ ስዊዘርላንድ ክትረአ ድሕሪ ምጽንሓ ኣብቲ ኣብ ለንደን ዝካየድ ዘሎ ፌስቲቫል ፊልምታት ስደት ምቕራባ ስዒቡ እዩ ልዑል ኣድናቖት ረኺባ ዘላ። ኣብታ ብካተሪና ሞን ዝተሰርሐት ፊልም ሉላ መብራህቱ፣ ቴድሮስ ተኽለብርሃንን ሄርሜላ ተኽለኣብን ዝርከብዎም ተዋሳእቲ ዝተሳተፉላ እያ። ኣብ ናይ ሙዚቃ ስነ ጥበብ እትነጥፍ ሉላ ንፈለማ እዋን ኣብ ንውሕ ዝበለ ፊልም ከም ዝተሳተፈት ዝገለጸት ኮይና፣ ንፈለማ እዋን ኣብ ከምዚ ዝበለ ዝነውሐ ፊልም ከም ቀንዲ ተዋሳእት ኮይነ ሰሪሐ ብምባል ዝተሰምዓ ታሕጓስ ገሊጻ። ፊልም ስምረት ንሕሉፍ ስነ ኣእምራዊ በሰላ፣ ህሉው ብድሆታት፣ ፍቕርን ተስፋን ዝተናኸፈ ዛንታ ዝሓዘት ኮይና፣ ንሳዕቤናት ግዱድ ስደት እተብርህ ምዃና ኣድማሳዊ ባህሪ ዝተላበሰት ምዃና ተገሊጹ ኣሎ። ሉላ ኣብ ሙዚቃ፣ ድራማ፣ ድርሰትን ብቴክኖሎጂ ዝድገፍ ስነ ጥበብን እትነጥፍ ኤርትራዊት ብሪጣንያዊት ዜጋ ምዃና ትገልጽ እያ። ኣብታ ኣብ 2022 ብኣላይነት ካተሪና ሞናን ዝተሰርሐት ብሚኬላ ፒኒን ፓስካል ትራንሽንን ዝፈረየት ፊልም ብቐንዱ ንህይወት ናይቶም ኣብ ስዊዘርላንድ ዝተዓቕቡ ኤርትራውያን ስደተኛታት ዝገልጽ ዛንታ ምሓዛ እዩ ነታ ፊልም ኣመልኪቱ ቢቢሲ ዝዘርግሖ ጽሑፍ ኣነጺሩ ዘሎ። ክቡራት ተኸታተልቲ SBS ትግርኛ፣ ነዚ ሰዓት ዝተዳለዉ ዜናታት እዚኦም ይመስሉ። ኣብ ቀጻሊ ብኻልእ ትሕዝቶ ክንራኸብ ኢና። ሰሰናዩ ንምነልኩም። ሰላም።